ዓባይ ብሪጣንያ ንኣምባሳደር ጭፍራ ህግደፍ ኣብ ዓባይ ብሪጣንያን ኣየርላንድን እስቲፋኖስ ሃብተማርያም ወዲ በላዕ ጣዕዋ ከም ዝሰጎጎቶን ርዕኡ ጠቕሊሉ ድሮ ናብ ኤርትራ ከም ዝተመልሰን ተፈሊጡ። እቲ ኣብ ለንደን ዝነበረ ኤምባሲ ጭፍራ ህግደፍ ካብ ሙሉእ ኤምባሲ ናብ ደረጃ ቆንስል ከም ዝወረደ እውን እቲ ሓበሬታ ኣረዲኡ። እዚ ናይ ስለያ ድሕረ ባይታ ዝነበሮ ኣምባሳደር ህግደፍ እስቲፋኖስ ሃብተማርያም ወዲ በላዕ ጣዕዋ ነቲ ህግደፍ ከም ኩሎም ኣምባሳደራት ዝህቦ ዕዮ ምዝመዛ 2% ኤርትራውያን ንኤርትራውያን ምስላይን ፈላሊኻ ምድኻምን እንተላይ ብስም ፌስቲቫላት ሕድሕድ ምግጫውን ኣጸቢቑ ይሰርሓሉ ኣብ ልዕሊ ምንባሩ ስርዓት ህግደፍ ኣብ ወራር ዩክሬን ምስ ራሻ ወጊኑ ኣንጻር ረብሓታት ዓባይ ብሪጣንያን ምዕራባውያንን ዝወሰዶ ተኸታታሊ ኣሉታዊ መርገጽን ኢሳያስ ምስ ፑቲን ዝገበሮ ህልኻዊ ሕግብግብን ጠንቂ መስጎግቱን ምውራድ ኤምባሲ ህግደፍ ናብ ደረጃ ቆንስልን ምዃኑ እውን ክፍለጥ ተኻኢሉ። ብሰንኪ እቲ መወቀፉ ዘይፍለጥ ሽፍታዊ ኣካይዳ ናይቲ ስርዓት መንግስቲ ዓባይ ብሪጣንያ ኤምባሲ ህግደፍ ሙሉእ ብምሉእ ንምዕጻው ኣብ ግምት ኣእትይዎ እኳ እንተነበረ ናብ ደረጃ ቆንስል ምውራዱ ከም ግዜያዊ ምርጫ ከም ዝተወስደ ምንጭታት ሓቢሮም። ዓባይ ብሪጣንያ ቀዲማ ኣብ ኣስመራ ንዝነበረ ኤምባሲኣ ናብ ደረጃ ቆንስል ከም ዘውረደቶ እውን ይፍለጥ። ምውራድ ኤምባሲ ናብ ደረጃ ቆንስልን ምስጓጉ ኣምባሳደርን ምልክት ምሽሕካር ዝምድና ክልተ ሃገራት ጥራይ ዘይኮነ ዲፕሎማስያዊ ውድቀት ናይቲ ስርዓት እውን ዘርኢ ፍጻሜ እዩ። ኣብ ፈቐድኡ ዘለዉ ኣምባሳደራት ህግደፍ ካብ ኤርትራውያን ገንዘብ ካብ ምምዝማዝን ምስላይን ሕድሕድ ምግጫውን ሓሊፎም ኣብተን ዝምደቡለን ሃገራት ዲፕሎማስያዊ ርክባት ምምዕባል ቀዳምነቶም ከም ዘይኮነ ዝፍለጥ ኮይኑ ምስጓጉ ኣምባሳደርን ምድስካል ኤምባሲ ህግደፍ ኣብ ዓባይ ብሪጣንያ ናብ ደረጃ ቆንስልን ሓደ ጭቡጥ ኣብነት ናይቲ ፍሽለት እዩ። እዋ፣ ሓውና በየነ፣ መቸም ኣብዚ ናይ ደሓር ጀነሬሽን ወይ ከዓ ካልኣይ ቃልሲ ናይ ጀነሬሽን ካብ ዝፈረዩ፣ ኣሕዋትን ኣሓትን፣ ሃንደበተ ርቱዕ፣ ካብ ዘለፋን ጸርፍን ወፂኡ፣ ሓሳቡ ብግቡእ ዝገልጽ ጥራይ ዘይኮነስ ንኩሎም ተኸታተልቱን፣ ሰዓብቱን ኣቦ ወንበርነት ኮይኑ ድዩ ካብ ኣቦ ወንበርነት ወፃኢ ናይቲ ዝነበሮ ምንቅስቃስ ወይ ዘለዎ ምንቅስቃስ ኣብ ማዕከናት ዜና ብዝህቦ፣ እዋናዊ ትንተናታት ባህሪ ናይቲ ስርዓት፣ ኣከዋውና ኣነባብራን ናይቲ ሕብረተሰብ ኣብ ውሽጢ ኤርትራ ዘሎ ይኹን ኣብ ውሽጢ ኣብ ደገ ዘሎ፣ ኣብ ምንቕቓሕ ርኡይ ዝኾነ፣ ተራ ዝተፃወተን ብመጠን እቲ ዝተፃወቶ ተራ ከዓ ዕፅፊ ዘለፋ፣ ተነጽሎ፣ ውርደት፣ ኣብ ልዕሊ ስድሩ፣ ኣብ ልዕሊኡ፣ ኣብ ኩሉ ዝወረደ፣ ብጣዕሚ ክምህ ዘይብል ተቓላሳይ እዩ። በዚ ከዓ፣ ንዘንተ ዕለት ኣብቲ ዝግበር ዘሎ ናይ ለውጢ ቃልሲ፣ ካብ ዝዝከሩ፣ ሰባት እዩ ክበሃል ይከኣል። እቲ ምንቅስቃሶም ካብ ዝምስረት ኣትሒዙ ዝከታተሎ ምንቅስቃስ እዩ ነይሩ። ካብ ግዜ ናብ ግዜ፣ ዕቤቱ፣ ኣካይድኡ፣ ፍልስፍንኡ እውን ኣብ ምዝርጋሕ፣ በየነ ዝተፃወቶ ነቲ ምንቅስቃስ ኣብ ህዝቢ፣ ንምልላይ ዝተፃወቶ ተራ ቀሊል፣ ኣይነበረን። ነዚ ኩሉ ዝፃዕሩ እዚ ከዓ፣ እቲ መንእሰይ ኣብ ዘበነይ እዚ ጉዳይ እዚ ብከምዚ ክቕፅል የብሉን ክልወጥ ኣለዎ ዝብል ናይ በይኑ ውዳበ ገይሩ ብርጌድ ንሓመዱ፣ ምስ ዝሓለፉ ናይ ብዙሓት ናይ ጀብሃ በሎ፣ ናይ ሻዕብያ በሎ፣ ካልኦት ኩሎም ወገናት ዘካየድዎ ቃልሲ፣ ንዕኡ ርኢኻ እውን፣ እኩብ ድምር ውፅኢት እኳ እንተነበረ፣ በዓል በየነ ይኹን ብፆቱ ዝተፃወትዎ ተራ ቀሊል ኣይነበረን። ብኡ መጠን ከዓ እዚ ሕጂ ንሪኦ ዘለና ኣቀባብላ፣ ዕድመ፣ ክብሪ ናይ ሰባት ወይ ከዓ ናይ እኩባት፣ ሰባት፣ ኣብ ዝተፈላለየ ዓድታት፣ ኣብ ሰሜን ኣሜሪካን ከምኡ እውን ኣብ ካናዳን እዩ ዑደት ጀሚሩ ዘሎ መስለኒ። እዚ ዝተዋህቦ ክብሪ፣ ነቲ ዝገበሮ ኣስተዋፅኦ ዝምጥን እኳ እንተዘይተባህለ ዘብል እቲ ኣጀማምርኡ፣ እቲ ፍቕሪ፣ ክብረት፣ ሕውነት፣ ዘርእይዎ ዘለዉ ዓቢ ነገር ምዃኑ ምግንዛብ የድሊ። ምናልባት እዚ ዑደት እዚ፣ እንታይ እዩ እቲ ሸነኹ ወይ ከዓ ፖለቲካዊ ጠማውትኡ? ብውዳበ ደረጃ እንታይ ንመን እዩ ወኪሉ ኸይዱ ወይ ንምንታይ እዩ ኣብኡ ዘሎ? ብውልቂ ድዩ ዝብሉ ብዙሓት ሓበሬታታት ብዛዕባ እዚ ዝተዘርግሐ ሓበሬታ የለን። ምናልባት በየነ ኣብቲ ዘካይዶ ሰሙናዊ መግለፅታት ግቡእ መብርሂ ይህበሉ ይኸውን ዝብል ግምት ኣለኒ። ምኽንያቱ ኣብ ዝሓለፈ ጉባኤኦም ካብ ኣቦ ወንበርነት ተኣልዩ ስለ ዝኾነ፣ ኣፈኛ ናይቲ ምንቅስቃስ ከም ዝኾነ እዩ ዝንገር ዘሎ። ስለዚ እዚ ዑደት እዚ እንታይ ዓይነት ኦርጋናይዜሽናል ውክልና ኣለዎ ዝብል ሕቶ ባዕሉ በየነ መብርሂ ይህብ ይኸውን እዩ። ምናልባት ግን ከም ሓዉ፣ ከም ተቓላሳይ ምስኡ፣ እዞም ዝካየዱ ዘለዉ ህዝባዊ ርክባት PR ምግባር፣ ነቲ ቃልሲ ምሕያል፣ እዚ ዑደት እዚ ክጥቀመሉ ዘለዎ፣ ነቲ ሞመንቱም ከሕይሎ ክኽእል ኣለዎ። ነታ ተወሊዓ ዘላ ሽምዓ ከይትጠፍእ ክሕግዝ ዝኽእል ምኽሪ፣ ምንቅስቃስ፣ ምንቕቓሕ ከምቲ ዘካይዶ ዘሎ ብኣካል ከዓ ሕጂ ክጥቀመሉ እዚ ዑደት እዚ በዚ ኣጋጣሚ እዚ ሓደራ ክብሎ ይደሊ። እቲ ካልእ ክጥንቀቐሉ ዘለዎ ግን ሓፋሽ ኩሉ ግዜ ሓፋሽ ምዃኑ ስለ ዘይተርፎ፣ ሓፋሽ ዘቐምጠልካ እምነት ኣብ ግቡእ መዓላ ከተውዕሎ ክትክእል ኣለካ። ሓፋሽ ዝህበካ ክብሪ ግቡእ ዝኾነ መልሲ ክትምልሸሉ ክትክእል ኣለካ። ምኽንያቱ ካባኻ ሓደ ነገር ይጽበ ኣሎ፣ ካባኻ ሓደ ነገር ክግበረሉ ይደሊ ኣሎ እቲ ሕብረተሰብ ማለት እዩ። ከምዚ ዓይነት ክብረት፣ ከምዚ ዓይነት ኣቀባብላ፣ ከምዚ ዓይነት ፖለቲካዊ ስእሊ ዘለዎ እዩ እዚ ንሪኦ ዘለና ምንቅስቃስ ማለት እዩ። ስለ ዝኾነ ሓውና በየነ ጥንቅቕ ብምባል፣ ከምዞም መራሕቲ ናይ ቅድሚ ሕጂ ብጣቕዒት ከይሰኸረ፣ ብዝግበረሉ ናእዳን ኣቀባብላን ክብረትን ግቡእ ዝኾነ፣ ይስሕቶ እዩ ኣይብልን እየ። ግን ኣብ ፖለቲካ ኩሉ ግዜ እዚኦም ዝዓይነቶም ስሕታንን ስኽራንን ይረኣዩ። ንሕና ኸዓ ከም ኤርትራውያን ተመክሮና ቀሊል ተመክሮ ኣይኮነን። ምኽንያቱ እዞም ሕጂ ተጋደልቲ ተባሂሎም ኣብ ኣስመራ ተኾይጦም ዘለዉ፣ እዚ ህዝቢ ኣብ ደገ ዘሎ ዝሃቦም ክብሪ ቀሊል ኣይነበረን። ንዕኡ እዮም ሸሸ ኢሎም፣ ንዕኡ እዮም ጠሊሞሞ፣ ንዕኡ እዮም ተፃዊቶሞ፣ ንዕኡ እዮም ከም ሕመቕ ቆፂሮሞ፣ ንዕኡ እዮም ናብ ስኽራን ለዊጦሞ፣ ነቲ ትፅቢት፣ ነዚ ከምዚ ዝዓይነቱ ናይ ሓፋሽ ውድባት ናይ ዝተፈላለዩ ውዳበታት ኣብ ደገ ዘለዉ ይኹን ኣብ ውሽጢ ሃገር ዘንበረሎም እምነት ብምጥላም፣ ስልጣን ኣስኪርዎም ኣብ መወዳእታ ዲክታቶርያዊ ዝኾነ ስርዓትን ተኸተልትን ፈጢሮም ዘለዉ። ስለዚ፣ እዚ ሕጂ ዘሎ መመንቱም ከም በዓል በየነ ጥራይ ኣይኮነን፣ ካልኦት ርኡያት፣ ምርኡያት ዝኾኑ፣ ኣብ መሪሕነት ይኹን ኣብ ተራ ናይ መሪሕነት ዘለዉ ይኹን ናይ ምንቅስቃሳትን ጎስጓሳትን ዘለዉ ይኹኑ፣ ነዚ ዝግበረሎም ዘሎ እምነት ናብ ነገራዊ ነገር ለዊጦም ናብ ለውጢ፣ ከምቲ ኩሉ በየነ ዝዛረቦ፣ ኣብ ማዕከናት ዜና፣ ለውጢ ኣብ ሃገርና ክመጽእ፣ እታ ንደልያ ኤርትራ፣ እዚ ሕጂ ዘላ ኤርትራ ዘይኮነስ፣ እታ ንሕና ንደልያ ኤርትራ፣ ንናይ ኩሎም ኤርትራውያን ማዕረ መሰል ዝሃበት፣